ሰላም ሰላም ህፃናት ከመይ ትኾኑ? ኩሉ ሰላም ድዩ? እግዚአብሔር ይመስገን ኣሜን ንፉዓት እምበኣር ሎማዓንቲ ናይ መን ዛንታ ኢና ክንምሃር ካብ መፅሓፍ ቅዱስ? ናይ ኖህ እወ ሎማዓንቲ ናይ ኖህ ዛንታ ኢና ክንምሃር ናይ ኖህ ታሪክ ኣበይና ንረኽቦ መፅሓፍ ቅዱስ? ኣብ ዘፍጥረት ምዕራፍ 6 ምዕራፍ 7 ምዕራፍ 8 ናይ መን ታሪክ ይዛረብ? ናይ ኖህ ማለት እዩ። ስለዚ ናይ ኖህ ታሪክ ሕጂ ክንጅምር ኢና። እዚ ኖህ ዝበሃል ሰብኣይ ኣቦ ቆልዑት ኮይኑ 3 ደቂ ነይሮሞ። እቲ ሓደ ሴም፣ እቲ ሓደ ካም፣ እቲ ሓደ ያፌት ይበሃሉ። እሞዶ ሴም ወዲ፣ ካም ወዲ፣ ያፌት ከዓ ወዲ 3 ወዳት ጥራይ ወሊዱ ኖህ። እዚ ኖህ እዚ ግን ምስ ደቁ ኣብታ ዝነበረ ከተማ ኣብቲ ዝነበረ ዘመን ኣዝዩ ጻድቕን ኢንታ ዘይብሉ ሰብ ነበረ። በቃ ኢንታ ዘይብሉ እንታይ ማለት እሞኒ? ኢንታ ዘይብሉ ዘይፃረፍ፣ ዘይሕሱ፣ ዘይበኣስ ንኣምላኽ ዘጉህ ዘበለ ነገር ዘይገብር ማለት እዩ። ስለዚ ኖህ ከዓኒ ኩሎም ኣብቲ ከባቢኡ ዝነበሩ ሰባት ይሕስቡ፣ ይፃረፉ፣ ይበኣሱ ብሓጢአት ዝተበላሸው ነይሮም ቶም ሰባት ማለት እዩ። ንኣምላኽ ኣጉህ የብልዎ። ግን ኖህ ኩላቶም ከምኡ እንዳገበሩ እቲኦም ጥቕኡ ደልዩ እንዳተፃረፉ እንዳሓሰቡ እሱ ግን ኣይሕሱኒ ነይሩ፣ እሱ ግን ኣይበኣስኒ ነይሩ። ከይደይ ነይሩ ጻድቕ ሰብኣይ ንእግዚኣብሔር ዝፈርሕ ነይሩ ማለት እዩ። ስለዚ ኣምላኽ ከዓ እንታይ ይኸውን ነይሩ? ብኡ ባህ ይብሎ ነይሩ ማለት እዩ። ግን ሓደ ጊዜ ኣምላኽ ናብ ኩላ ምድሪ ጠሚቶ ማለት እዩ። ሕጂ ናብ ኩላ ምድሪ ምስ ረኣየ ብጀካ ናውሲ ካልእ ኩላቶም ኣብ ምድሪ ዝነበሩ ዝተባላሸው ነይሮም። በቃ ምድሪ ብምልእታስ ኣመፃ መሊኣ ኩሎም ደቂ ሰባት ንኣምላኽ ዘጉህዩ ኮይኖም ጠኒሖም ማለት እዩ። ብጀካ መን? ብጀካ በዓል ኖህ ማለት እዩ። ሽዑ እግዚኣብሔር ጉህዩ ናብ ኖህ መፅዩ። ምክንያቱ ኖህ እንታይ ነይሩ? ጻድቕ ንእግዚኣብሔር ዝፈርሕ ነይሩ። ኣምላኽ ከዓ ብኡ ባህ ይብሎ ነይሩ። ሕጂ እንታይ ሓሲቡ እግዚኣብሔር? ንኖህ ከይደ ተዛረቡ ኢሉ ናብ ኖህ መፅዩ። ንኖህ ድማ እንታይ ኢልዎ? ኖህ እዛ ምድርስ ተባላሸያ ብሓጢአት ተጨማሊቓ፣ ስለዚ እንታይ ክትገብር ኢኻ ኢልዎ? ንስኻ ንዓኻን ንስድራ ቤትካን ዝተወሰኑ እንስሳታት ትኸውን መርከብ ስራሕ ኢልዎ። ነቲ ኣብ መርከብ ድማ ከምዚ ጌርካ ስራሕያ ኩሉ ክንደይ ሜትሮ ክትከውን ከም ዘለዋ፣ ክንደይ ስፍሓታ፣ ክንደይ ደርቢ ክህልዋ ከም ዘለዎ፣ ታሕታይ፣ ካልኣይ፣ ሳልሳይ ደርቢ ግበረላ፣ ከምዚ ጌርካ ስራሕያ ኢሉ ናይ ኩሉ ነጊርዎ ማለት እዩ። ሽዑ ኣብ ትሕቲ ሰማይ ካብ ዘሎ ሂወትካ እንታይ ኢልዎ? እታ መርከብ ስራሕያ እሞኒ ኣነ ከዓ ኣብ ምድሪ ንዘለዉ ኩሉ ዘጥፍእ ማይ ኣይሂ ክሰድድ ኢልዎ ማለት እዩ። ማይ ኣይሂ እንታይ ማለት እዩ? ቀና ብምሉእ ዘጥፍእ ብርቱዕ ማይ እዩ። እቲ ማይ ተሃሪሞ ኣብ ምድሪ ወላ ሓደ ብሂወት ዝነብር የለን። እዚ ስኻ ግን መርከብ እንድሕር ሰሪሕካ ንስኻ ምስ ስድራ ቤትካ ኣብታ መርከብ ተዕቅቡ። እቲ ማይ ክሃርም ከሎ ንስኻትኩም እንታይ ትኾኑ ኢሎም? ኣይትሞቱን ኢኹም ኢልዎ ማለት እዩ። ንሱ ጥራይ ኣይኮነን፣ ንሱ ኣሎ፣ ደቁ ኣሎ፣ ሰበይቱላ፣ ነቶም ደቁ ኣንስቱ ኣለዉ። ብድሕሪኡ ከዓ ካብ እንስሳታት ከክልተ ካብ ኩሉ ዓይነት ዳትከብትካ ክተእቱ ኢኻ ኢልዎ። ክልተ ማለት ተባዕታይን ኣንስታይን በብዓይነቱ በቃ ጌርካ የእትዎም ኢልዎ። ሽዑ ኖህ ከዓ ንእግዚኣብሔር ዝእዘዝ ሰብኣይ ስለ ዝነበረ ሕራይሉ ተኣዚዙ ነታ መርከብ ምስ ደቁ ኮይኖም ሰሪሖም ከምቲ እግዚኣብሔር ዝበሎም ዓባይ መርከብ ሰሪሖም ወዲኦም ማለት እዩ። ሽዑ እግዚኣብሔር በቃ ንስኻ ብቅድመይ ጻድቕ ኮይንካ ረኺበከ እሞ ዘላ ቤትካ ናብዛ መርከብ እትዎ ኢልዎ ማለት እዩ። እንጂ እታ መርከብ ክሰርሓ ከለዎ ግን ኖህ ማለት እዩ እቲኦም ምስኡ ዝነበሩ ሰባት እዮም ሓጢአት ዝገብሩ፣ እቲኦም ንኣምላኽ ዘይፈልጥዎ ዘጉህይዎ ሰባት ይብልዎ ነይሮም እዋይ ኣነ እዚ ስረአይዎ ብጃኹም ማይ ደይሃርም ከሎ ባሕሪ ደየሎ ከሎስ መርከብ ዝሰርሕ ኣሎ ኢሎም። ኖህ ግን እንተኾይኑ እዩ መርከብ ዝሰርሕ ነይሩ። እግዚኣብሔር ስለ ዝኣዘዞ እግዚኣብሔር ከዓ ሓንቲ ነገር ስለ ዝነገሮ ማለት እዩ። ንስኻ እንታይ ማይ ከዝንበ ንኩሉ ምድሪ ዘጠፍአ ማይ ክሃርም ኢልዎ ምእንቲ ከይጠፍኡ መርከብ ስራሕ ኢልዎ ምሽቶ። ኖህ ከዓ እንታይ ገይሩ? እቲ
ናብታ መርከብ ሕራይ ኢሉ ተኣዚዙ ስለ ዝሰርሐ ሕጂ እግዚኣብሔር እንታይ ኢልዎ ናብቲኣ መርከብ ምስ ስድራ ቤትካ ምስ ዘላ ቤትካ እቶ ካብ እንስሳታት ከዓኒ ንጹሃት እንድሕር ደኣ ኮይኖም 7 ተባዕታይ 7 ከዓ ኣንስታይ ጌርካ የእትዎም ጤንጭሕ እንድሕር ደኣ ኮይኑ ከዓኒ 2 ተባዕታይ 2 ኣንስታይ ጌርካ የእቱ ኢልዎም ማለት እዩ እኖህ ከዓ መሊሱ ከምቲ ኣምላኽ ዝበሎ ከምዚ ገይሩ ነቲኦም እንስሳታትን ንቤተሰቡን ናብታ መርከብ እትዩ ዕፅው ኣቢልዋ ሽዑኡ ምስ ዓፀዋ እቲ ኣብ ትሕቲ ምድሪ ዘሎ ዓይኒ ማያት ገንፊሉ ወፅዩ እቲ ሰማያት ከዓ ተኸፊቱ ማይ ክሃርም ጀሚሩ ማለት እዩ ኣብ ምድሪ ሽዑኡ 40 መዓልትን 40 ለይትን ሱቕ ኢሉ ማይ ይሃርም ማለት እዩ ሱቕ ኢሉ ማይ ሃሪሙ ዛሬው እቲ ማይ እንዳበዝሐ በቃ ባሕር እንዳተቐየረ መፅዩ ብድሕሪ እቲ ማኡ ዘለዉ ሰባት በቃ ልዕሊ ዓቕሞም ኮይኖም እቲ ማይ ኣብቲ ማይ እንዳኣተዉ ሰብ ከም ማይ ክነብር ይኽእል ድዩ ኣይክእልን ኣብ ባሕሪ ክነብር ይኽእል ኣይክእልን እዩ እዚኦም ሰባት እቲኦም እንስሳታት እንዳሞቱ ኣብ ምድሪ ወላ ሓደ ሰብ ዝተረፈ ኣይነበረን ጀካ በዓል ኖህ ከትኸይኖም ድሒኖም ከመዮም ድሒኖም እቲኣ መርከብ ስለ ዝሰርሕዋ ማለት እዩ ንሳቶም ንእግዚኣብሔር ዝፈርሑ ስለ ዝነበሩ እሶም መርከብ ስርሒሎሞም ኣብቲኣ መርከብ ድሒኖም እቲኦም ካልኦት ግን በቲ ማይ ድሃረመ እንታይ ኮይኖም ጠፊኦም በዓል ኖህ ግን ኣብቲኣ መርከብ ኮይኖም እንዳለዓሉ ኣብ ልዕሊ እቲ ማይ ማለት እቲኣ መርከብ ምሽ ብልዕሊ ማይ ክትከይድ ትኽእል እቲኣ መርከብ እንዳለዓላ እቲ ማይ ድሃረመ ማለት እዩ እንዳለዓላ ኣብ ላዕሊ ከቢላ ማለት እዩ እቲ ጎቦ ወላ ተሸፊኑ ከሎስ እቲ ጎቦ ንኣብነት ነዊሕ ጎቦ ምሻሎ ሳብኡ በፂሑ ከሎ እቲ ማይሲ እቲኣ ናይ ኖህ መርከብ ግን ልዕሊኡ እንታይ ትገብር ነይራ ፀብለል ትብል ነይራ በዓል ኖህ የንሳፍፉ ነይራ ኣብ ምድሪ ዝነበሩ ኩሎም ግን እንታይ ኮኑ መፅኦም እንዳጠፍኡ ራሽ ጠፊኦም ማለት እዩ ኣሃረይ እቲ ማይ ግን ክሳብ 150 መዓልቲ ኣብ ምድሪ እንታይ ይኸውን ነይሩ ይበርትዕ ነይሩ ማይ ኣይሂ 40 መዓልትን 4 ለይትን ሃሪሙ ግን ክሳብ 150 መዓልትን እንታይ ገይሩ እቲ ማይ እንዳቐፀለ ከይዱ ሕራይ ህፃናት ናይ ኖህ ታሪክ እቲ ቀዳመይቲ ክፋል ካብ መጽሓፍ ቅዱስ ካብ ምዕራፍ 6 ኣብ ምዕራፍ 7 ዘለዋ ኢና ተማሂርናየን ኣብዚ ቅፅል ከዓ ኖህ ካብታ መርከብ ከመይ ኢሉ ወፅዩ ከመይ ኢሎም ስድራ ቤቱ ካብኡ ድሒኖም ክርኢ ኢና መን ይውፅዎም ካብታ መርከብ በቲ ማይ ኣብቲ ማይ ደሞ ኣትዮም ወላስ እቲ ማይ ተወዲኡ እዩ እንታይ ኮይኑ ከዓኒ ኣብ ትቕፅል ክንርኢ ኢና ንስኻትኩም ድማ እንታይ ትገብሩ ዘፍጥረት ምዕራፍ 8 ምዕራፍ 9 ኣንቢብኩም ኣምፅኡ ሕራይ ዶ ህፃናት ንፍዓት ኣምላኽ ባርኽኩም ንስኻትኩም ብሩኻት ኢኹም ተባረኹ ቻው